اسك حتكم أقول عزه هوتكم إذن مودعت أيو إلكم تسفاز أورتكم لجزيل لدو حاتياتكم كند إنبا خبيدو حفراتكم كم كبير كابا شفينو أو كرم جزيابيهرن سبن مقام زأويكم جزيخا علدو لو من النجركم تاريخ سلاحان تسويت إيو كندما سلاحان تسويت راح يكونن نعلم نعقا رئسان فطاري كريستوس مرعت زجبرت أب قدام بنصه الناس لزنبرت حنت منوكس إيو ناي صلوت هيوتا أو سماي السماع قدسنا بملأت زدنا نبره يخون انبر كاو علتات حدا معالتي فصم زي قمت نجر كونه إذا قدست الدو بحدا من إسي فقر تمارخت نعمتات تقاد لقا ناي صنعت قال كيدانا بحدا حلاف نجر تسعره قداما قديفا حدا رأى الساعة نسونا سلمات علم أتوت زود أتودكت كامناي كبر أمبانا معمو نبرا زد فوق التطفئات كبرها نفس المات زوسد نبرا نايزا نفس في السامخة انتاي كونا عالم استطقمت الله كم زي تدل زعرقة تقع انت تدربيا بحفرة تنسأسة انت تكاتل من بس حلا نايزا تاريخ قرام معراف أبزي جمر إذا تاريخ سلاود كت رحي زي كونا سلا دحرود كت استقلت الله سماين مدرن زناوصة منم كقمو زي خيل عبي تأمريو لعلنا يود سفرد زخنا زي مرمر سمايو محرتيو حبيركم ناس نحو حزي حلينا ناس سيونا نفتاليتي أخنقو عزينا إتا منوكسي مسودقت ككند أستتك أمن كم زنبرا مسفلتكم أمن أخت دمم يخم إذا تاريخ ناتناون يمو بصمنا نكتاتل نايت قدام هيوت كم وحز ماي نبرا صت زبل هرمت نفاس زفنو نبرا نايدا منوكسي هيوت ون بس تقدس صتان سلام استخاف نبرا وقعتا خبدك أسخت خلا مجمر يا أزنا السالمو نايت قدام نايت صلوت دول نبرا اتدمصي بزحلنا يبرخ أير تعجو مصيون نملأختن سباتن مسجانا تصوع يمثل وعلى أخلو بصلوتن أقلقلوتن استحسر نبرا بدحرة قدام كاب نزاعتون نزوت النقادو نخد كفتن نخد عطن تقورن كسكاسيون كم مسرعات صلوت استمتنا نبرا أكسارا زنت التلتو عبيني حاسين مفتوح نسو قيل ترى مفتوح راحي نبران نسو نايك الكيدان حدا رأى نعلم جاوتا كافت نايت قدام سأتا تفليلو ناي دنبر ملكت نبرا ليتي نايت قدام بر تقولي فوت سأتا انتسفن نساب صلوتن بسجدتن أبجزاءتن بركي خاملو ليت مسفت أري أنه واقع التحلفو لبا كم نسوه مستوات نبرا كاوشت ذن صوارق ناي سمايو عالم برهان طرح نبرا عالم نعا عصوز تود مصحف ناي رحق تستأيو أبز قدس بوتا أبز ناي تسأت عالم سلاما ملوء دست أدما فصم نبرا يخون انبر ناي ود سلام دفتنا استخا مخانو من لبيبل حدا معلتي كم تمزح على فعلتات صحين تتوزق كافت برخا نايتهم نقرتي أقمالنا أدوغن أقري كاو راح أقسم مع جمرة كم تلومد كبير زخانا نايت قدام بري نمخفات من قدام رحت أتمستخفت هزعت وقنا كم تستلمد نايت كلتج أنان ناي نقادو أقرقرن ترحي نبرن مسؤوم حدش ملكع نبرا كدم حزي رياتو زي تفلت حدا من اسي ناي برخا نقادي نويح طنزالا قصو بتناي برخا صحاي زسلم ولا كوا تخونه ملكو عقنا كم أمنا استسحل سيف زن صارق نبرا
ኣዒንቱ ልክዕ ከም ውቅያኖስ ዝነጽሁን ዝስሕቡን እዮም። ኣዒንቶም ኣብ ዝተጋጠሙሉ ቅጽበት ኣብቲ ገዳም ዝነበረ ጸጥታ ከም ቅጽበት ተሰብረ፣ ናብ ልባ እውን ኣተወ። ናይቲ ደወል ድምፂ፣ ናይ ቅዳሴ ዜማ፣ ኩሉ ነገር ብቕጽበት ካብ እዝና ጠፊኡ ናይ ልባ ናይ ትርግታ ውቅዒት ክስማዕ ጀመረ። ንሱ እውን ኣስተውዓለላ። ኣብ ዓይና ዝንበቡ ዘለዉ ድንጋጸን ምድንጋርን ረኣየ። ኣብዚ ንጹህ ልባ ናይ ፈተና መርዛም ዘርኢ ክዘርእ ከም ዝኽእል ተገንዘበ። ካብታ መዓልቲ እቲኣ ናብቲ ገዳም ዝመላለሰሉ ግዜ ብምውሳኽ ንሳ ጥራሕ ኮነት ዕላምኡ። እቲ በሪ እንትትከፍቶ ኣዒንቱ ናብኣ ይልእኾም ነበረ። ብቐስታ ኮነ ኢሉ ብዝመስል መልክዑን ናብኣ እንዳቐረበን ብሕሹኽታ ክዛረብ ጀመረ። ድምፁ ከም መዓር ዝጥዕም ከም ናይ ተመን መርዚ ድማ ዝቐትል ነበረ። እናቴ ይብላ ነበረ ኣሽሙር ብዝተመልኦ ኣኽብረት። እዚ ቁንጅናኺ ኣብዚ ሓመድን ጸጥታን ንምንታይ ይሃስስ? ካብዚ ቐጽሮ ወፂኻ እኮ ህይወት ኣሎ፣ ሕብርታት፣ ሙዚቃ፣ ሰሓቕ፣ ፀወታ። ንስኺ ግን ኣብዚ ናይ ጸጸት ልብሲ ተጠቕሊል ክትነብረ ኣለኺ ይብላ። ኣብቲ መፈለምታ ንቓላቱ ንዘይምስማዕ ትምኩር ነይራ። ርእሳ ሸፊና ኣዒንታ ናብ መሬት ተኺላ እቲ በሪ ኸፊታ ዓፅያ ብጉያ ናብ ቦታኣ ትምለስ ነበረት። ይኹን እምበር ናይ ቃላቱ መርዝታት ሓንሳብ ናብ ልባ ምስ ኣተወ ብኸምኡ ብቐሊሉ ዝወፀ ይነበረን። ለይቲ ንጸሎት ቆይማ እቲ ደግሞም ናይ ዳዊት መዝሙራት ቃላት ትርጉም ሰኣነትሎም። ብዓይኒ ሕሊና ዝወፅእ ናይ ቅዱሳን መላእክቲ ምስሊ ዘይኮነስ ናቱ ዘምሐረ ገጽ ነበረ። ኣብ እዝና ዝጋዋሕ እውን ናይ ቅዳሴ ዜማ ዘይኮነስ ናቱ ናይ ፈተና ሽኽሽኽታት ጥራሕ ኾነ። መዓልታት ሰሙናት ኣዋርሕ ወለዱ። ናይ ውሽጣ ሰላም ሙሉእ ንሙሉእ ተረበሸ። እታ ክሳዳ ብኽብሪ ዝሓዘቶ ቁልፊ ሕዚ ግን ከም ከቢድ ናይ ሓፂን ቀንበር ክሳዳ ከም ዘጓጣ ክስማዕ ጀመረ። እቲ በሪ ብዝኸፈተቶ ቁፅሪ ነቶም ነጋዶ ጥራሕ ዘይኮነስ ንዓኣ ንምውዳቕ በሪ ከም ዝኾነ ክስማዕ ጀመረ። እናቱ ብተደጋጋሚ ምምጻእ ድፍረት ወሰኸሉ። ንዒ ይብላ ነበረ ብቐጥታ። ምሳይ ካብዚ ውፅኢ ነዚ ናይ ሞት ህይወት ገዲፍኪ እቲ ሓቀኛ ናብራ ጣዕሚ ኣነ ዓለም ክኽሪአኪ እየ ይብላ። ንሳ እውን ምስ ውሽጣ ክትማጎት ክትበኣስ ጀመረት። ሓደ ድምፂ ኣይትስምዕዮ እዚ ናይ ሰይጣን ተንኰል እዩ ይብላ። እቲ ካሊእ ድምፂ ድማ ኣረ ክሳዕ መዓዝ ንእስነትኪ ከይሓለፈ ናይ ዓለም ደስታ ሓጎስ ከይረኣኺ ኣብ ዝፀምፀም በረኻ ክትቀሪ እናበለ ዓጸፋ ይምጉታ። እቲ ቃልሲ ከቢድ፣ እቶም ለይቲ ድማ ኣመና ዝነውሑ ኾኑ። ናይቲ ገዳም ቀጽሪ ንብዙሕ ዓመታት መጸጊዓን ክብራን ዝነበረ ገዳም ሕዚ ግን ከም እስር ቤት ክሓንቃን ከጭንቃን ጀመረ። ናይ ውሳነ ሰዓት እንዳቐረበ እዩ። ናይቲ ገዳም ቀጽሪ ክነዓው፣ ናይ ክብረ ቃል ኪዳን ክፈርስ ሓንቲ ናይ ዓይኒ ምጥቃስ ጥራሕ ቀሪብዎ ነበረ። ናይ ውሽጢ ቃልሲ ዓንቀሩ መልአ። ናይ ክልተ ዓለም ውግእ ኣብ ናይ ልባ ሜዳ ክካየድ ድሕሪ ምጽናሕ ኣብ መጨረሻ ግን ናይ ዓለማዊ ሓይሊ ረትዐ። ናይቲ ገዳም ጸጥታ፣ ናይ ቅዳሴ ዜማ፣ ናይ ወጋሕታን ለይትን ጸሎት ኩሉ ብሓደ ተደሚሩ እቶም ውሽጣ ዝተወልዕ ድልየት ከጥፎ ኣይከኣለን። ሓዊ ነደደ፣ ነፋስ ቃጸለ፣ ንጽንዓት ሓመድ ገበሮ። ውሳነ ድማ ዕላው ኾነ። ናይ መወዳእታ ውሳነ ዝወሰነትሉ ኣብቲ ለይቲ ሰማይ ብደመና ተሸፊኑ ወርሒ እውን ገጻ ሸፊና ነበረት። እቲ ገዳም ብዓብዪ ጸጥታ ተዋሒጡ ናይቲ በረኻ ንፋስ ጥራሕ ከም ዋይዋይታ ድምፂ ኣብቲ ቐጽሪ ትስማዕ ነበረ። ንሳ ግና ነዚ ናይቲ ለይቲ ጸጥታ ክትሰምዕ ኣይከኣለትን። ኣብ ኣእዛና ዝጋዋሕ ናይቲ መንእሰይ ቃልን ናታ ፍርሒ ዝተመልኦ ናይ ልባ ትርግታን ጥራሕ ነበረ። በቲ ለይቲ ምስኡ ጠፊኣ ኸውሊላ ክትከድ ተስማዕሚዓ ነይራ።
ግና ቅድሚ ምውፃእ ሓደ ናይ መወዳእታ እትገብረ ነገር ነበራ ሓደ ናይ መወዳእታ ስንብት ካብ ክፍላ በቐስታ ወፂኣ በቲ ናይቲ ገዳም ነዋሕቲ መንገድታት ከም ጽላሎት ተንቀሳቐሰት ኣይጋራ ዝመርሕዋ ናብ ሓደ ቦታ ነበረ ናብቲ ናይቲ ገዳም ቤተ መቕደስ እትፈሪ ምስ ከፈተቶ ናይ ጠዋፍን ዕጣን መዓዛ ተቐበላ ኣብ ውሽጢ እቲ ቤተ መቕደስ ዝተወሰኑ ጠዋፍ ጥራሕ እናተንቀጥቀጡ ይወርህ ነበሩ እቲ ብርሃኖም እውን ንገጽ ኣብቲ ግድግዳ ዝተሰኣሉ ቅዱሳት ስእላት ሓድሽ ዝኾነ ህይወት ዘለዎ ዝመስል መልክዕ ኣልቢስዎም ነበረ ኣዒንታ ዝተተኸሉ ግና ኣብ ሓንቲ ስእሊ ጥራሕ ነበሩ ኣብ ናይ ኣዴና ቅድስት ድንግል ማርያም ስእሊ ናብ ቅድሚኣ ቀሪባ ተንበርክኸት ነዊሕ ግዜ ምንም ድምፂ ከየውፀት ነቲ ስእሊ ክትምልከት ጀመረት ናይቲ ስእሊ ዓይንቲ ብጸጋን ምሕረትን ዝተመልኡ ብቐጥታ ናብ ልባ ዝረእዩ ይመስሉ ሽዑ ናይ ዓመታት ብኽያታ ብሓደ ሸዓው ሓዘ ትኩስ ንውዓታ ብምዕጉርቲ እናወረዱ ነቲ ምድሪ ኸተርክስዎ ጀመሩ ብዝተሰበረ ዝተንቀጥቀጠ ድምፂ ክትዛረብ ጀመረት ኦ ኣደይ ናይ ንጽህና ምሳሌ ዝኾንኪ ቃላታ ኣብ ጉረራኣ ተሓነቑ እንታይ ከም ዝብለኪ ይፈልጥን ብህፃንነተይ ናብዚ ገዳም እንትመጽእ ቃል ኣትየልኪ ነይረ ነፍሰይ ንወድኺ ህይወተይ ነዚ ቅዱስ ስፍራ ሂበ ነይረ ካብ ልቢ ብጥልቀት እስትንፋስ ሰሓበት ይኹን እምበር ኣደይ እቲ ቁር ቃል ኪዳነ የፍረስኩ ንኣምላኸይ ዝፈተኹሉ ልበይ ሎሚ ንወዲ ሰብ መልክዕ ጽባቐ ተመነ ንዓመታት ዝሃነጽክዎ ናይ ጽንዓት ኳና ብሓንቲ ናይ ዓይኒ ትርኢት ፈረሰ ሓይለይ ከዲዑኒ ነፍሰይ ተሰዓረት ኣእዳዋ ናብ ክሳዳ ተለኣኹ እቲ ብኽብርን ሓደራን ስምዒት ንዓመታት ዘንጠልጠለቱ ከቢድ ናይ ሓፂን ቁልፊ ሓዙ እቲ ቁልፊ ኣብ ኢዳ ከም ዘቃጽል ፍሕም ኮይኑ ክቃጸል ጀመረ እዚ ቁልፊ ናይቲ ገዳም በሪ ጥራሕ ዘይኮነስ ናይ ገነት በሪ ዝተዓጽዋ መሰላ ብንብዓት እናተሓጸበት ቀጸለት እዚ ሓደራኺ ካብ ሕዝን ድሓር ክሽከም ኣይክእልን ኣነ ዝበቓዕኹ ኣይኮንኩን እዚ ናይ ቅድስና ምልክት ንምጥላቕ ናይዚ ገዳም በሪ ንምሕላው ልበይ ከዲዑኒ ስለ ዘደይ ንስኺ ተረከብኒ ናብ ዝኾነ ዋላ እንትኸድኩ ኣብ ዝኾነ ዋላ እንትወደቅኩ እንተነኣሰ እዚ ሓደራ እዚ ናይ ገዳም ቁልፊ ምሳኺ ይኹን በቶም ብፍርሕ ዝተመሊኦም ዝትንቅጥቀጡ ዕዳዋ እቲ ቁልፊ ካብ ክሳዳ ፈትሓቶ እቲ ዝውሕለ ሓፂን ካብ ክሳዳ እንትፍለ ሓደ ዓብዪ ሸኽሚ ካብ ዝባነ ከም ዝወረደ ዝኣክል ተሰምዓ ይኹን እምበር ብመተካእትኡ ዝኣተወ ባርነት እዩ ነይሩ እቲ ቁልፊ ኣብ ኣዴና ቅድስት ድንግል ማርያም ስእሊ ኣብቲ መቕረዝ ጫፍ ተጠንቂቓ ቀመጠቶ ንሓንሳውን ንመጨረሻን ናብቲ ስእሊ ቅንዕ ኢላ ተመልከተት ይቕረበለለይ ኢላ ብሕሽኽሽኽታ ተዛረበት ብድሕሪኡ ብቐስታ ቆይማ ግልጽ ከይበለት ካብቲ ቤተ መቕደስ ወፀት ኣብቲ ገዳም ዳሕራዋይ በሪ ምስ በጽሓት ንሱ እውን ከምቲ ቓል ዝኣተወላ መሰረት ይጽብያ ነበረ ኣብታ ጸልማት ከም ጽላሎት ቆይማ ምስ ረአያ ፍሽኽ በለ እቲ ፍሽኽታ ሓደ ግዜ ንልባ ዝተዓረ ዋላ እኳ እንተኾነ ሕዚ ግና ናይ ጥፋእታ ማሕተም መሰላ ምንም ቃላት ከይተመላለሱ ኢዱ ሒዛ ተኸተለቶ ናይቲ ገዳም ቀጥሪ ጥሒሶም ናብ ጸልማት ናይ በረኻ ለይቲ ኣተዉ ብድሕሪት ናይ ዓመታት ህይወታ ቃል ኪዳና ጸሎታን ተጋድሎ አንተረፈ እታ ንጽሕቲ መነኩሴ በታ ለይቲ እቲኣ ሞተት ኣብ ክንዲ ኣነ ዓለም ዝተኸተለት ኣብ ናይ ሓጢኣት መንገዲ ናይ መጀመርያ ስጉም ዝፈለመት ሓንቲ መንእሰይ ጥራሕ ተረፈት ኣብቲ ገዳም ኣብቲ ቤተ መቕደስ ጸጥታ ውሽጢ ሓደ ከቢድ ናይ ሓፂን ቁልፊ በይኑ ኣብ ናይ ኣዴና ቅድስት ድንግል ማርያም ስእሊ እግሪ ተቐሚጡ ነቲ ዘይርአ ምስጢር ይጽበ ነበረ ናይቲ ገዳም ቀጽሪ ጥሒሶም ኣብ ዝወፅሉ በታ ምሸት ነፃነት ዝተሰምዐ መሰላ
ናይቲ በረኻ ንፋስ ኣብ ገጻ እንትዓልብ ናይ ዓመታት እስራታ ዝበጠሰላ መሰላ ናይቲ መንእሰይ ኢድ ብኢዳ ጨቢጣ ድሕሪ ሕዝቤና ከም ዘይትኾን መረጋገፂ ገበረት። ድሕሪ ነዊሕ ጉዕዞ ናብ ካይሮ እንትተኣቱ ዓይንታ ብናይ ዓለማት ቀለም ተዓወራ። ሙዚቃ፣ ሰሓቕ፣ ናይ ሰባት ዋዕዋዕታ እዚኦም ኩሎም ኣብ ክንዲ ናይቲ ገዳም ፀጥታ ዝባሃገቶምን ዝናፍቐቶምን ነበሩ። ንዝተወሰነ ሰሙን ህይወት ሕልሚ ነበረት። ንሱ ቃላቱ ከም ማዕርና ጣዕመ ብስጦታን ሓልዮትን ተንከባኸባ። ናይቲ ገዳም ጸሊም ልብሲ ብዕምበባታት ብዘጌጹ ክዳን ቀየረላ። ናይ ጸሎት መቑፀሪ ሒዞም ዝነበሩ ኣይዳዋ ቀለበት ተጥለቐላ። ንሳ እውን ነዚ ኩሉ ከም ሓቀኛ ፍቕሪ ተቐበለቶ። ዝረስዓቶ ነገር ዝነበረ ግን ኣብ ዓለም ፍቕሪ ኮነ ካሊእ ነገር ምስቲ ዝነበረቶም ምንም ዋጋ ከም ዘይብሉ ነበረ። ቀስ ብቐስ ናይቲ ሕልሚ መጋረጃ ክቕደድ ጀመረ። ናይ ቃላቱ ምጥዓም እንዳመረረ ትኹረቱን ሓልዮትን እንዳቐነሰ መፀ። ለይቲ ለይቲ ቤና ምዃን ጀመረት። እቲ ዝገዝአላ ክዳን ኮነ እቲ ዘበርከተላ ስጦታ ናይ ልባ ባዶነት ክመልአላ ኣይከኣለን። ሓደ መዓልቲ እቲ ሓቂ ከም ጽፍዒት ኣብ ገጽ ዓረፈ። ኩለንተናኣ ዝሃወቶ ልባ ዝሰበሮ መንእሰይ ካሊእ ጎር ዝረኸበ። ካብዚ ንላዕሊ እንታይ ደሊኺ በላ በናቓት። እቲ ናይ ፍቕሪ ድምፁ ብጭካነ ተለዊጡ ዝደለኽዎ ረኺበ እየ። ያው ንስኹ እውን ናይ ዓለም መቕረታት ተዓይን ከለኺ ድሕሪ ሕዚ ህይወተይ ትኸብደክን እያ። ናብ ሓደ ተጸጊዕኽ ምንባር ትኽእል ኢኺ። ሕዚ መንገድና ተፈላለዩ እዩ በላ። ቃላቱ ከም ሰይፈ ቆሰልዋ። ዝሃነፀቶ ናይ ሕልሚ ዃና ብቕፅበት ናብ ፍርስራስ ኩረት ተቐየረ። ካብኣ ዝደለዮ ፍቕሪ ዘይኮነስ ክብረ ንጽህና ክስዕር ጥራሕ ከም ዝኾነ ተገንዘበት። ንዓኣ ምስሓት ሓንቲ መነኩሴ ካብ ገዳማ ምውፃእ ንተባዕታይነቱ ከም ዓብዪ ዓወት ቆፂርዎ ነበረ። ዓወት ምስ ረኸበ ግና እታ መነኩሴ ምንም ዋጋ ይነበራን። ከም ዝተሰበረ ኣቕሓ ጥቕሚ ከም ዘይብላ ሸኽሚ ከም ዝኾነት ኣብቲ ዓባይ ከተማ ገዲፍዋ ተሰወረ። ሽዑ ሓቀኛ በረኻ ተጀመረ። ኣብቲ ገዳም ዝነበረ ሓሸዋ ካብዚ ብሰብ ዝተመልአ ከተማ ውሽጢ ካብ ዘሎ ናይ ብሕታውነት በረኻ እንትነጻጸር ገነት ነበረ። ናይ ካይሮ ጎደናታት ሓደ ግዜ ብዓይንታ ናይ ነፃነት ፍጹም ደስታን ምልክት ዝነበሩ ሕዚ ግን ናይ ውርደታን ሓጢኣታን መድረኻት ኮኑ። እትኸደሉ ቦታ እትጽጋዕሉ ሰብ ኣይነበራን። ናይቲ ገዳም ህይወት ከም ርሑቕ ናይ ገነት ተስፋ ኣብ ሕሊና ክምለስ ጀመረ። መዓልቲ መዓልቲ ገጻ ብሻሽ ሸፊና ኣብ ማእኸል ሰባት ካብ ናይ ደቂ ሰባት ዓይኒ እንዳሃደመት ከም ጽላሎት ትንቀሳቐስ። ለይቲ ለይቲ ኣብ ጸልማት ጎደናታት ጫፍ ናይ ጥሜትን ቁርን እናተቐበለት ብጸጸት ውሽጣ ትሓርር ነበረት። ልባ ብኽልተ ዓበይቲ ፍርሕታት ተወጢረ ኣሎ። እቲ ዝሓለፈን ቀጻልን ህይወት፣ እቲ ዝሓለፈ ናይ ገዳም ህይወታ፣ እቲ ንጹህ ቃል ኪዳን፣ እቲ ናይ ሰላም ግዜ፣ እዚኦም ኩሎም ከም በላሕቲ ሓፂን ልባ ይቑስልዎ ነበሩ። ከመይ ኢሉ ትብል ነይራ። ከመይ ኢሉ እቲ ኩሉ ክብሪ እቲ ኩሉ ጸጋ ንሓደ ሓላፊ ስምዒት ንሓደ ኸንቱ ቃል ኪዳን ለዊጠዮ። ከመይ ኢሉ ለወጥክዎ? ናብ ገዳም ክትምለስ ትምናይ ነበረት። ናብቲ ጸጥታ፣ ናብቲ ሰላም። ይኹን እምበር ከመይ በየናይ ገጽ ናይቲ ገዳም በሪ ንዓኣ ዝተዓጽወ ይመስላ ነበረ። ኣሕዋታ መነኮሳት፣ ኣቦታት ካህናት ከመይ ዓይኒ ይርእይዋ? ከዳዒት፣ ሓጢኣተኛ፣ ናይ ገዳም ስም ዘጥፍአት ዝብሉ ቃላት ኣብ ሓሳብ እናተመላለሱ ከም ሓዊ የቃጽልዋ ነበሩ። ናይ ደቂ ሰባት ፍርዲ ቅድሚ ናይ እግዚኣብሔር ፍርዲ ሲኦል ኮና። ስለዚ ድማ ኣብ ኣፍታ ናይ ሓጢኣት ከተማ ምንባር መረጸት። ወይ ድማ እንተይሞተት ብህይወት ኣብ መቓብር ምንባር መረጸት። መዓልታ ብጸጸት
ሌታ ብንብዓት ዝተሓፀው ኾኑ ጽባቐያ ጠፊኡ ገጻ ብሓዘን ተሸብሸበ ኣዒንታ ዝነበሮም ብርሃን ሰኣኑ እትበልዖ ካብ ናይ ሰብ ምጽዋት ትኽደኖ ናይ ሰባት ዝኣረገ ልብሲ ኾነ እታ ኣብ ገዳማ ከም ዕምበባ ዝነበረት መነኩሴ ሕዚ ኣብ ናይ ከይረ ጎደናታት ከም ዝጠውለጎ ቆጽሊ ብንፋስ እናተገፍዐት ክትንከራተት ጀመረት ሓደ መዓልቲ ኣብ ጥቓት ዕዳጋ ተቐሚጣ እንዳሃለወት ካብ ገዳም ኣንፈት ዝመፁ ነጋዶ ረኣየት ካብኣቶም ሓደ ቀደም በሪ ክትከፍተሉ ዝፈልጣ ሽማግሌ ነበረ ልባ ብድንጋጸ ወቕዐ ገጻ ብዝበለጸ ሸፈነቶ ንኸይፈልጣ እናተመነየት ይኹን እምበር ኣብ ሕልናኣ ሓደ ሕቶ ተወልደ ሓደ ናይ ምፍላጥ ድልየትን ሓደ ናይ መጨረሻ ዝተረፈ ናይ ተስፋ ጭላንጭል ኣብ ናተይ ቦታ መን ተተኪ ይኾን ዝብል እቲ ዓብዪ ሓደራ ከቢድ ቁልፊ መርቕ ተረኪብዎ ይኸውን እቲ ገዳም ከታይ ይመስል ይኾን እዚ ሕቶ ድሕሪ ሕዚ ህይወታ ዝቕይር ናብ ዘይምርመር ሚስጥር ዘምርሕ ናይ መጀመርያ ስጉም ነበረ እንከይ ሓሰበቶ ናይ ንስሐ መንገዲ ናይ ምምላስ ጉዕዞ ኣብቲ ቅጽበት ንሱ ጀመረ ዓመታት ከም ዋዛ ሓለፉ ናይ ካይሮ ጎደናታት ናይ ህይወታ ሓደ ኣካል ኮኑ ሓፍረታ ጸጸታ ናይ ቀደም ህይወታ ኩሎም በብዕለቱ ብናይ ናብራ ቃልሲ ተሸፊኖም ከም ርሑቕ ሕልሚ እናደብዘዙ መፁ ይኹን እምበር ሙሉእ ንሙሉእ ኣይጠፍኡን ሓደ ግዜ ኣብቲ ናይቲ ለይቲ ጸጥታ ናይቲ ገዳም ደወል ኣብ ሕልና ይስምዓ ነበረ ሓደ ግዜ ብሕልማ ኣብ ናይ ኣዴና ቅድስት ድንግል ማርያም ስእሊ ተንበርኪኻ እቲ ኸቢድ ናይ ሓደራ ቁልፊ ክትቐምጥ ከላ ይረኣያ ካብዚ ዓይነት ሕልሚ ክትነቅሕ ከላ ድማ ልባ ብሓዘን መሊኡ ትረኣሳ ብንብዓት ተርኪዙ ትረኽቦ ነበረት ሓደ መዓልቲ ፀሓይ ንፍጥረታት መጊባ ኣብ እትዓርበሉ ሰዓት ኣብ ከተማ ወሰን ዝርከብ ሓደ ናይ ሻሂ ገዛ ተቐሚጣን ከላ ሓደ ናይ ግመልን ኣድግን ሰንሰለት ካብ ምብራቕ ኣንፈት ክመጽእ ረኣየት ኣብ ቅድሚት ኮይኑ ዝመርሕ ዘሎ ነጋዴ ካብ ገጠራት ክልተ ጽዒኑ ናብ ከተማ ዝመጽእ ነበረ ናይቲ ዝሓዘ ንብረትን ዝመጸሉ ኣንፈትን ሓደ ነገር ኣብ ልባ ጠቆመ እዞም ነጋዶ ካብቲ ናይ ቀደም ገዳማ ዝመፁ ከም ዝኾነ ገመተት ሓደ እዚ ዘይትብል ሓይሊ ከም ምቕማጥ ኣልዕላ ንዓመታት ካብ ገጽ ሰባት እንዳሃደመት ከም ዘይነበረት ሎሚ ግና ናብ ሓደ ካብኣቶም ክትቀርብ ተባዓት ተመልአት ገጻ ብሻሽ ተሸፊና ናብቲ ነጋዴ ተጸጊዓ ብዝደኸመን ዝዛሓተለን ተንቀጥቃጢ ድምፂ ጎይታይ ይቅርታ ካብ ገዳም ምምላስካ ድዩ ኢላ ሓተትቶ ሓደ ዝፈሓሸወን ብናብራ ዝደኸመ ዝመስል ሰብ ብኣግራሞት ጠመታ እወ እንታይ ኮንኪ ልባ ብሓይሊ ክሃርም ጀመረ ንዓመታት ተሃድሞ ዝነበረት ሕቶ ንምሕታት ዓርሳት ተባብዐት ኣብቲ ገዳም ብድሕሪት በሪ ከባቢ ተገልግል ሓንቲ መነኩሴ ነይራ ቃላታ ካብ ኣፋ ንኸይወፁ ዝመሓል ይመስሉ ንምዝራብ ተሸገረት ንሳ ኸመይ የላ እቲ ነጋዴ ገጹ ሰብሲቡ ኣየነይቲ መነኩሴ እታ በሪ ትሕሉ ዲ ክትብል ኣለኺ እወ ንሳ እቲ ነጋዴ ሰሓቓ ንሳማ ኸመይ ዝበለ ዝተቐደሰት ዶ መሲሉኪ ሕዚ እውን ኣብኡ ኣቦታ ኣላ ንሕና ኩለና ኢና ንፈልጣ ከመዴና ኢና ንሪኣ ጸሎታ ንበረከት እዩ ገጻ ኩሉ ግዜ ብሰላምን ፍሽኽታን ዝተመልአ ብጸጋ ዘላዶ እያ በራና ሓለወት ብጸጋ ተገልግለላ እዞም ቃላት ከም መብረቕ ኣብ ርእሳ ዓለዉ ኣብ ዘለቶ ብድንጋጼ ነቐጸት እቲ ነጋዴ ዝብሎ ዘሎ ምንም ትርጉም ክህብ ኣይከኣለን ከመይ ክኾን ይኽእል ንሳ ካብቲ ገዳም ካብ እትወፅእ ዓመታት ተቖፂር እኒሄ ሰበነታ ኣብ ናይ ካይሮ ጎደናታት ዓርሳ ከም ዝወደቐትን ዝተደርበየትን ምዃና ትፈልጥ እያ ድንግርግር ብዝበለን ብዘይምሉእ ድምፅን ኣይመስለንን
ምናልባት ካሊእ መነኩሴ ተተኪኣ ትኾን ኣነ ዝሓተካ ዘለኹ ቅድሚ ብዙሕ ዓመታት ዝነበረት እያ እቲ ነጋዴ ብድጋሚ ተመልከታ ኣረ በፍጹም ኣነ በዚ መንገዲ ምምላስ ካብ ጅምር ብዙሕ ዓመታት ሓሊፎም ኣለዉ ግን ኩሉ ግዜ ኣብቲ በሪ ዝረኸባ ንሳ ጥራሕ እያ ቁመናኣ ኣከዳድናኣ እቲ ኣብ ክሳዳ ዝንጠልጠለቶ ዓብዪ ናይ ሓፂን ቁልፊ ምንም ዝተቐየረ የለን እታ ቅድስቲ ወደ ባዕላ እያ በላ ሕድሕድ ናይቲ ነጋዴ ቃላት ኣብ ውሽጢ ልባ ብምስጢር ምድንጋርን ይቀጻጸል ነበረ ቁመናኣ ኣከዳድናኣ ዓብዪ ናይ ሓፂን ቁልፊ እዚ ኩሉ ናታ ማንነት ነበረ ካሊእ ሰብ ናታ ቦታ ከመይ ገይሩ ክወስድ ከኣለ ከመይ ሓደ ሰብ ነዚ ለውጢ ክዕዘብ ከስተውዕል ዘይከኣለ ኣብ ድንጋፅን ጭንቀትን ኮይና መሊሳ ሓቶ ስዕበትሉ ገፃ እንታይ ትመስል ነዋሕ ድያ ቀጣን ድያ ኣከዳድናኣ ኣቸማኣ ኩሉ ብዝርዝር ሓተትቶ እቲ ነጋዴ ድማ ብትዕግስቲ ዝምለሶ ዝነበረ ናታ ናይ ባዕላ ማንነት ነበረ ንሱ ዝዛረብ ዝነበረ ስለ ናታ ቅዳሕ ወይ ድማ ማንታኣ ነበረ እቲ ነጋዴ ጉዕዞ እንትቕፅል ንሳ ግን ኣብ ዝነበረቶ ደሪቓ ተረፈት ርእሳ ክዘራ ጀመረ ክልተ መማረፅታት ጥራሕ ነበሩ ወይ እቲ ነጋዴ ይሕሶ ኣሎ ወይ ድማ ሓደ ዘይእመን ልዕሊ ተፈጥሮ ዝኾነ ተኣምር ኣብቲ ገዳም እናተፈጸመ እዩ ሽዑ ሓደ ዘፍርሕን ተስፋ ዝህብን ሓሳብ ኣብ ልባ ተመላለሰ ነዚ ምስጢር ንምፍላጥ ሓደ መንገዲ ጥራሕ እዩ ዘለዋ ሓደ መንገዲ ጥራሕ ናይ ምምላስ ሓሳብ ኣብ ውሽጣ ፍርሓት መለአ ናይ ዓመታት ሕፍረት ናይ ሰባት ፍርዲ ኩሉ ብሓደ ግዜ ናብ ልባ ተሰብሰበ ይኹን እምበር ሕዚ ካብ ፍርሓታን ላዕሊ ዝኾነ ሓደ ሓይሊ ኣሎ ናይ ምስጢር ሕርፋን ኣብቲ ቦታ ዘላ መን እያ ነዚ ክትፈልጥ ኣለዋ ዋላ እኳ ዋግኡ ሂወታ ክኽፍል ተኾነ ኣብቲ ቅፅበት ናይ ካይረ ጎደናታት ናይ ጥሜትን ውርደትን ሂወት ኩሉ ነገር ካብ ዒንታ ጠፍኡ ሕዚ ሓደ ዓለም ጥራሕ እዩ ዘለዋ ናብ ገዳም ምምላስ ናብ ዝገደፈቱ ቃል ኪዳን ናብ ዝገደፈቱ ቁልፍን ኣብ ቦታ ናብ እትነብር ሕንቅሕንቅሊተይ ዝኾነ ሰበይትን ገጻ ወልወለት ዝተቐደደ ልብሳ ዝተኻኸለት ገጽና ምብራቕ ኣንፈተ ዚራ ንዓመታት ዝሃደመቶ መንገዲ ክትጓዓዝ ጀመረት ሕድሕድ ስጉሚኣ ብፍርሓትን ብተስፋን ዝተመልአ ነበረ ናብ ፍርዲ ቦታ ኣዶ ወይስ ናብ ዓብዪ ምስጢር ዝግለጸሉ ናበይ ኮን ይኾን እዚ ማንም ኣይፈልጥን ነበረ ናይቲ በረኻ ንፋስ ጥራሕ ከም ቀደም ናይ ምስጢር ሽኽሽኽታ ሒዙ ቀቅድሚ ኣይጓዓዝ ነበረ ናይ በረኻ ጉዕዞ ነዊሕን ኣድካምን ነበረ ሕድሕድ ስጉምቲ ናብ ቀደም ሂወታ ናይ ሓጢኣት ውድቀታ መልዕሊ ዝምልሳ ይመስለ ነበረ እታ ፀሓይ ሰውነታ እንትትገርፎ ሓጢኣታ ዘንጽህ ሓዊ መሰላ ናይቲ ለይቲ ቁሪ ሰውነታ እንትወራ እቶም ኣብ ካይሮ ጎደናታት ዝሓለፈቶም ናይ ብሕታውነት ግዜታት ተስታወሰት ይኹን እምበር ንድሕሪት ኣይተመለሰትን ኣብ ውሽጢ ልባ ዝበርሀ ናይ ምስጢር ጭላንጭል ብቕድሚኣ እንዳመርሐ ካብቲ ናይ በረኻ ሙቐትን ቁርን ላዕሊ ሓይሊ ሃባ ድሕሪ ብዙሕ መዓልትታትን ኣድካምን ጉዕዞን ካብ ርሑቕ ኮይና ናይቲ ገዳም ቀፅሪ ኣማዕደወት ሕዚ እውን ልክዕ ከም ቀደሙ ብፀጥታን ብግርማ ሞገስን ቀይሙ ይርአ ነበረ ልባ ብሓይሊ ክወቅዕ ጀመረ ፍርሓትን ሃንቀውታን ኣብ ውሽጣ ተጋጨወ ኣብኡ ምስ በፅሓት እንታይ ክፀንሓ ይኾን ውርደት ፍርዲ ወይስ ናይቲ ምስጢር መልሲ ናብቲ ዋና በሪ ንምኻድ ኣእጋራ ድፍረት ሰዓኑ ኣብ ክንድኡ ነቲ ገዳም ብድሕሪት ዘይራ ናብቲ ዝገደፈቶ ናይ ድሕሪት በሪ ኣምራሓት ልክዕ ከም ቀደሙ እቲ በሪ ብግርማ ተኸቢቡ ቀይሙ ነበረ ኣብ ጥቓ እቲ በሪ ኣብቲ ጽላሎት ሓንቲ መነኩሴ ተቐሚጣ ኣላ
ኣብቲ ቅጽበት ናይ ዓለም ምንቅስቓስ ዝቆመ መሰላ ልባ ምውቃዕ ከም ዘቋረፀ እስትንፋሳ ከም ዝተቋረፀ ተሰምዓ ኣብቲ በሪ ዝተቐመጠት መነኩሴ ንሳ ባዕላ እያ እወ ቁመናኣ ኣከዳድናኣ ኣጠላልቃ ሸምኣ ንሳ ባዕላ ነበረት ገጻ ብርሕቐት ዝተረጋግአን ሰላም ዝመልአን ይመስል ልክዕ ንሳ ቀደም ከም ትመስሎ ነበረት እዚ ክኾነ ይኽእልን ሕልሚ ክኾነ ኣለዎ ኣዒንታ እናተላለውዋ ክኾን ኣለዎ ንነዊሕ ግዜ ብርሑቕ ቆይማ ተመልከተታ ምናልባት ማንታ ሓፍቲ ነይርዋ ዶ ይኾን ወይስ ንዓኣ ትመስል ካሊእ ሰበይቲ ኣላ ይኹን እምበር ኣብቲ ናይታ መነኩሴ ዝረኣየቶ ነገር ናይዞም ኩሎም ሕቶታት መልሲ ኮነ ኣብ ክሳዳ ብብርሃን ፀሓይ እናንፀባረቐ እቲ ዓብዪ ዝኸበረ ናይ ሓፂን ቁልፊ ተንጠልጢሉ ይርአ ነበረ ንሱ ናታ ቁልፊ እዩ ብፍርሓት እናተንቀጥቀጠት ስጉሚኣ ንቕድሚት ገበረት ሕልሕል ስጉምቲ ከም 1000 ዓመታት ነውሐ ናብ በሪ እንትትቀርብ እቶ ኸፍ ኢላ ዝነበረት መነኩሴ ቅንዕ ኢላ ረአየታ ኣዒንትን ተረኸባ ኣብታ ናይታ መነኩሴ ዓይኒ ዝረአየቶ ነገር ግን ኣመና ዘደምም ነበረ ናይ ገዛእ ባዕላ መልክዕ ዘይኮነስ ሓደ ዘይግለጽ ዓሚቑ ዝኾነ ምሕረትን ፍቕርን ረአየት ናይታ መነኩሴ ዓይንቲ ልባ ሰንጢቐን ኣተዋ ፍርሓታ ኩሉ ብቕጽበት ጠፍአ ኣብ ቅድሚታ ዝተቐመጠት መነኩሴ ንእሽተይ ስጉም ርሕቐት ጠጠው በለት መን ኢኺ ኢላ ብሕሹኽሹኽታ ጠይቐታ እታ ዝተቐመጠት መነኩሴ መልሲ ኣይሃበትን ኣብ ክንዱኡ ብቐፅታ ኻፍ ኮፍ መባላ ተላዕለት ምስ ተላዓለት ኣብ ዙርያ ዘሎ ኣየር ዝተለወጠ መሰላ ሓደ ዘይርእ ሓይሊ ሓደ ቅዱስ መዓዛ እቲ ቦታ መልአ ብድሕሪኡ እቲ ዓብዪ ተኣምር ተፈጸመ እናርአቶ ዘላ ናይ ባዕላ መልክዕ ቀስ ብቐስ ክልወጥ ጀመረ ልክዕ ኣብ ማይ ከም ዝርአ ምስሊ እናደብዘዘ ኣብ ክንዱኡ ሓደ ናይ ሰማይ ብርሃን ዘብርህ መልክዕ እናተቕተከ መፀ ገፃ ናብ ዘይግለጽ ጽባቐ ክዳና እውን ናብ ንጹህ ብርሃን ልብሲ ተለወጠ እቲ በረኻ ፀሓይ ኣብ ቅድሚ ገጻ ሃሰሰ ኣብ ቅድሚኣ ዝቆመት እታ ኣብቲ ገዳም ዝረኸበታ መነኩሴ ነበረትን ኣብ ቅድሚኣ ዝቆመት ናይ ሰማይን ምድርን ንግስቲ ናይ ኣምላኽ ኣዶ ባዕላ ኣዴና ቅድስቲ ድንግል ማርያም ነበረት ኣብቲ ቅጽበት ብድንጋፅን ፍርሓትን ተዋሒጣ ናብ መሬት ብግንባራ ተደፍአት ገጻ ብሓመድ ቀቢራ ብምሉእ ሓይላ ተንበርኪኻ ሰገደት ነዚ ክብሪ ንምርኣይ ነዚ ግርማ ንምኽኣል ሓጢኣተኛ ሰውነታ ቡቕ ኣይነበረን ሓደ ድምፂ ሰምዐት እቲ ድምፂ እውን ጸጥ ከም ዝበለ ናይ ማይ ወሓዚ ከም ናይ ኣዶ ናይ ፍቕሪ ሕሹኽሹኽ ግን ድማ ከም ሰማያዊ ነጎድጓድ ሓይሊ ዘለዎ ነበረ እዛ ጓለይ ናበይ ደኣ ጠፊእኺ ቃላታ ናይ ክስቲ ዘይኮነስ ናይ ናፍቆት ነበሩ በቲ ለይቲ ሓደራ ኸንዓይ ሂብክኒ ካብ ዝኸድ ኩሉ ግዜ ብሰንኪ ሓጢኣትኪ ኣብ ቅድሚ ሰባት ከይተሓፍሪ ስምኪ ኣብዚ ገዳም ከይጠፍእ ኣነ እየ ነይረ ቦታ ኸተኪእ ዝነበርኩ ኣነ እየ ነይረ ትበርኽ ዝኸፍትን ዝዓፁን ዝነበርኩ ኣነ እየ ነይረ ጸሎትክ ከይቃረፅኩ ዝጽሊ ዝነበርኩ ኣብ ቅድሚያ ዝተገለጸ ምስጢር ኣመና ዓብዪ ነበረ ንዓመታት ክትሳቐን ክትዋረድን ክትጠፍእን ከላ ኣበሳኣ ብናይ ኣዴና ወላዲትና ቅድስቲ ድንግል ማርያም ምሕረት ተሸፊኑ ነበረ ብነምዓት ተሓፂባ ቅንዕ እንትትብል እምቤትና ማርያም ናብ ሓደ ቦታ ጥቆመታ ናብቲ ቤተ መቕደስ ኣንፈት ቀደም እቲ ኸቢድ ናይ ሓፂን ቁልፊ ዘቐመጠትሉ ቦታ ብድሕሪኡ ልክዕ ከምቲ ዝመፀቶ ብምስጢር ኣብ ቅድሚ ዓይና እናደብዘዘት ከም ናይ ንጉሆ ጭጋግ ካብ ዓይና ተሰወረት
ኣብቲ በረኻ ዝቐረየ ናይቲ በረኻ ጸጥታን ሓደ ዓብዪ ቅዱስ ሰላም ነበረ። ንሱ እውን እታ ዝወደቐት ዝጠፍአት መነኩሴ ሕዚ ብምሕረት ዝተሓጸበት ብይቅርታ ዝተሓደሰት ሓዳሽ ፍጥረት ኮይና ኣብቲ ዝተደፍኣቶ መሬት ኮይና ብናይ ምስጋና ንብዓት ክተመስግን ጀመረት። ናይ ጉዕዛ መጨረሻ ናይ ንስሓ መጀመርያ ኾነ። ድሕሪ እዚ ኣብቲ ዳሕረዋይ ናይቲ ገዳም በሪ ጸጥታን ሰላምን ዓሰለ። ዝተረፈ ነገር እንተነበረ ኣብቲ በረኻ ሓመድ ተደፊኣ ብዘይ ምቁራጽ እትበኪ ሓንቲ ርዱ ጥራሕ ነበረት። ኣብዚ ግዜ እዚ ንባዓታ ናይ ሓፍረትን ጸጸትን ዘይኮነስ ናይ ምስጋናን ይቅርታን ንብዓት ነበረ። ሕድሕድ ናይ ንብዓታ ንጣብ ናይ ዓመታት ናይ ሓጢኣታ ርስሓት ካብ ነፍሳት ተሓጽበላ ይስምዓ ነበረ። እቲ ዝፈርሓቶ ናይ ሰባት ፍርዲ ከዳዓይት ሓጢኣተኛ ዝብል ቃል ሕዚ ብሰማያዊ ናይ ምሕረት ድምፂ ተዋሒጡ ጠፍአ። እቲ ንዓመታት ከም ከቢድ ካባ ሰውነታ ዝሸፈነ ሓፍረት ብእምቤትና ማርያም ናይ ብርሃን ምግላጽ ተቓጺሉ ሓመድ ኮነ። ኣብቲ ቀደም ዝወደቐትሉ ሕዚ ሓዳሽ ሰብ ኮይና ተንስአት። ብቐስታ ብዝንቅጥቀጡ ኣይጋራ ናፍቲ ቤተ መቕደስ ኣምርሐት። ልክዕ ከም ቀደም ብሓፍረትን ጭንቀትን ከም ዝኣተወቶ ዘይኮነስ ሕዚ ብዓብዪ ትሕትናን ብሓድሽ ተስፋን ነበረ። ናብ ናይ ኣዴና ቅድስት ድንግል ማርያም ስእሊ ምስ በጽሐት ኣብቲ ተቐሚጣቶ ዝነበረት ቦታ እቲ ዓብዪ ናይ ሓፂን ቁልፊ ተቐሚጡ ረኣየት። ተጠንቂቓ ኣልዓለቶ። ኣብዚ ግዜ እዚ ከም ቀደም ከም ሓዊ ኣይቃጸላን። ሓደ መወቕ ዘጽናዕንዕ ስምዒት ኣብ ኣእዳዋ ተሰምዓ። እዚ ቁልፊ ድሕሪ ሕዚ ናይ ውድቀታ ምልክት ዘይኮነስ ናይ ዓብዪ ምሕረት ምስክር ናይ ካልኣይ ዕድል መረጋገጽ እዩ። እቲ ቁልፊ ልዒላ ናብ ናይ ቀደም ቦትኡ ኣብ ክሳዳ ኣጥለቐቶ። ዝጠፍአ ኽብራ ዝተመለሰ ኮይኑ ተሰምዓ። እታ ጎደናታት ተካይሮ ከርተት እትብል ዝነበረት ዝጠፍአት ነፍሲ ኣብዚ ቐጽበት ሞተት። ኣብ ክንደኣ ብይቅርታ ዝተሓጽበት ብሰማያዊ ፍቕሪ ዝተሓደሰት ናይ እግዚኣብሔር ኣገልጋሊት ዳግማይ ተወለደት። ካብታ መዓልቲ እቲኣ ጀሚራ ኣብቲ ገዳም ብዓብዪ ትሕትናን ቅድስናን ነበረት። ዋላ ሓደ ስለ ሚስጥር ኣይፈለጠን። ማንም ሰብ ካብ ገዳማ ወፂኣ ከም ዝነበረት ወዲቓ ከም ዝነበረት ኣየስተውዓለን። ንዓኣም ኩሉ ግዜ ኣብ ቦታኣ ዝጸንዐት ብጸጋ ዝተመልአት ቅድስቲ ተዲ ነበረት። ንሳ ግን ትፈልጥ እያ መዓልታዊ እቲ ዳሕረዋይ በሪ ክትከፍትን ክትዓጹን እቲ ዓብዪ ተኣምር እቲ ዘይንገር ምሕረት ተስታውስ ነበረት። እዚ ታሪኽ ሓደ ዓብዪ ሓቂ ይምህረና። ናይ ወዲ ሰብ መንገዲ ብውድቀት ዝተመልአ ክኾን ይኽእል እዩ። ልብና ክኸርዕና ጽንዓትና ክፈርስ ይኽእል እዩ። ይኹን እምበር ብንስሓን ዝተሰበረ ልብን ዝምለስ ኩሉ ግዜ ዝተዘርግሐ ናይ ይቅርታ ኢድ ኣሎ። ናይ ሰባት ፍርዲ፣ ናይ ሰባት ክሲ፣ ኩነኔ ጸጥ ኣብ ዝብለሉ ቦታ ናይ እግዚኣብሔር ፍቕሪ ጉዕዙ ይጅምር። እዚ ናይታ ዝጠፍአትን ዝተረኸበትን መነኩሴ ታሪኽ እዩ። ናይ ውድቀትን ትንሣኤን ናይ ሓጢኣትን ልቕሊ ሓጢኣት ናይ ዝኾነ ናይቲ እግዚኣብሔር ምሕረት ዘዘንቱ ታሪኽ እዩ። ዝኸበርኩም ናይ ሰለስቱ ምዕት ሚድያ ቤተሰብ ሎም መዓልቲ ዝነበረና ትሕዝቶ እዚ ይመስል። ኣብ ቀጻሊ ብኻሊእ ብዝገርምን ብዘደንቕን ታሪኽ እስከ ንራኸብ ሰሰናይ ንዓኹም። እዚ መደብ እንድሕር ፈቲኹሞ ሸር ብምግባር ንኻልኦት ኣባጽሕዎ። ወስብሓት ለእግዚኣብሔር።